ጨናቕ እንተሎ ምስ ከበሮ ትልዓል በሎ። ወናም እንተላ፣ ወናም እንተላ ዓዲ በላ። ብኮም ዝተበገሰ ስራሕ ናብ ምዕራፉ ክበጽሕን ዝተጀመረ ዕዮ ክዛዝምን ክጽምብልን ክምረቕን ምርኣይ ዕግበት ይፈጥር። ንኹሉ ዝተዋስአን ዝዕዘብን እውን ናይ ሓጎስ ኣጋጣሚ ይኸውን። ኣብኡ ግን ደው ዝብል ኣይኮነን። ካብ ዝሓሸ ናብ ዝበለጸ የበግስ። ካብ ትማሊ ጽባሕ ንጸረየ መንገዲ ይጸርግ። ዝያዳን ሓላፍነትን ስራሕን የሰክም። እዚ ከምዚ ዝኣምሰለ ኣበሃህላታት ወትሩ ይደጋገም። ብሕልፊ ኣብ ስነ ስርዓት ምምራቕ ናይ ሓመድ ጽርግያ እቲ ለበዋን መብጽዓን መሊሱ የኸርር። ምምሕዳር ከባቢታት፣ ኮሚተ ልምዓት ዓድን ሞያተኛታትን ኣትሪሮም ይምሕጸኑ። ምሩጽ ናይ ሓመድ ጽርግያ ናይ ገዛእ ርእሱ ናብየቱን ክንክንን ስለ ዝሓትት። ርእሲ ኩሉ ግን እቲ ናይ ሓባር ስራሕ ክቕጽልን ናብ ወለዶታት ክሰግር ምእንቲ ጽባሕ እውን ከም ትማሊ ጽኑዕ ይበሃል። ኣብቲ ብድምቀት ዝተጸንበለ ስነ ስርዓት ምምራቕ ጽርግያ ዓዲ ኮሎም እውን እዚ ሓይለ ቃል ተደጋጊሙ። ሽራራኹም ሓዋይ ዝቐለሙ፣ ተተዓጠቕኩም ኣበይ ክትኩርሙ፣ ትኸበረኹም ፍሉይ ትህረሙ፣ ተተላሃኹም ዓጀብ ክትውንሙ፣ ንጻወት ተልኩም ካብ ክትጥዕሙ። ኣብ ዓዲ ኮሎም ግሩም ጽርግያ ምሩጽ ሓመድ ተሰሪሑ ንምረቓ በጺሑ። እቲ ናይ ጽምብል መደብ እኹል ምድላዋት እዩ ተገይሩሉ። ንኽብሪ ናይቲ ስራሕ ዝዳረግ ክብሪ እውን ተዋሂብዎ። ነቲ ውራይ ንምድማቕ ካብ ዝተፈላለየ ከባቢታት እውን ዝመጹ ዕዱማት ተሳቲፎሞ። ኣመሓዳሪ ዝመርሖም ላዕለዎት ሓለፍቲ ዞባ ማእከል፣ ንኡስ ዞባ ሰረጀቓን ካልኦት እውን ኣብቲ መደብ ተረኺቦም። ተምሃሮ፣ ግሩማት ኣቦታትን ኣዴታትን መንእሰያትን ኣድሚቖሞ። ናይ ብሓቂ ጽቡቕ ርኢና፣ ጽቡቕ ሰሚዕና። ቅድም ንመንግስትና ነመስግን፣ ደሓር ንኣሕዋትና ብደገ ዘለዉ፣ ብዓዲ ዘለዉ፣ ብከተማ ዘለዉ፣ ናይ ብሓቂ ምስጋናና ወሰን የብሉን። ተሓጒስና፣ ጽቡቕ ርኢና፣ ጽቡቕ ሰሚዕና፣ ሓጎስና ወሰን የብሉን። ዝተሓጒስና ዘለና ሙሉእ ሓጎስ ግበረልና። መንግስትና እንቐስነሉ፣ ንሕና እንሕጎሰሉ ወርሓ ተምጻልና። ኪኖ እዚ ሓጎስ እሞ እንታይ ኣሎ? ተሓጒስካ ክልተ ዘይክወን ኮይኑ እምበር ሎም መዓልቲ ክልተ ኮይንና ምውዓልና። ሰናይ ዘበኔ፣ ሰናይ ዘበኔ፣ ዋና ክምኔ። ጽርግያ ዓዲ ኮሎም ካበይ ንናበይ ዝብል ሕቶ ንምምላስ ናብ ድሕረ ባይታ ናይቲ ስራሕ ምምላስ የድሊ። ጸገሞምን ሽግሮምን ኣላልዮም መፍትሒ ዝኸውንን ንኹሉ ነባሪ ዘርብሕን ንስራሕ ዝብል ሓሳብ ነቒሉ። እቲ ሓሳብ ናብ ዓዲ ቀሪቡ። ኩሉ ተሰማሚዕሉ። ፈልሲ ናይቲ ባዕልና ንበገስ ዝብል ጽኑዕ ሓይሊ ናብ ባይታ ወሪዱ። ዝምልኣሉን ዝህብትሞን ሓሳቡን ውሒዙ። ንመጓዓዝያን ጉዕዞን ዝሕግዝ ጽርግያ ክህነጽ ተወጢኑ። ስእሊ ተነዲፉ። ናይ ትግባረ ሰሌዳ ወጺኡ። ኩሉ ከሳትፍ ብዝኽእል ጥበብ ተወዲቡ። ስራሕ ብወኒ ተበጊሱ። ብወኒ ተሰላሲሉ። ብልዑል መንፈስ ተመሪሑ። ኩሉ ብዓቕሙን ብክእለቱን ብኣካልን ብመንፈስን ዕዙዝ ሱታፌኡ ኣረጋጊጹ። ደቂ ኣንስትዮ ዓይንን ብርክን ናይቲ ስራሕ ኮይነን ቀሊሰን። ነቲ ጾር ብፍርቂ ኣጉዲለን፣ ነቲ ናህሪ ብዕጽፊ ኣቀላጢፈን። ካብ ወጋሕታ ክሳብ ዕራርቦ ተሰሪሑ፣ ጸሓይ በሪቓ ኣብ ስራሕ ዓሪባ። እቲ ዝነበረ ስራሕን ኣሰራርሓን እውን ብልሳኖም ብኸምዚ ይግለጽ። መጀመርያ ኣብቲ ጉልበት ንመዓልቲ ከባቢ 300 ሰብ ሓገዝ ዝወፍር ነይሩ። ክሳብ ኣርባዕተ ማሽነሪ፣ ሸሞንተ ዝኾና ሪፓርቲኒ፣ ሓንቲ ቦጥ፣ እዚ ጉልበት እዚ ብሓንሳብ ዓጢቑ ነዚ ጽርግያ እዚ ጀሚርዎ። ኣብቲ ዕግበት ከኣኒ ምናልባሽ እዚ ዓዲ እዚ ንንውሕ ዝበለ ግዜ ካብ ጽርግያ ወጻኢ ብዙሕ ንኣሽቱ ማኪና ዘይኣትውኦ፣ ሓራሳት፣ ሕሙማት ኣብ ሽግር ዝነበረ ዓዲ እዩ። ሕጂ ከምዚ ኢሉ ብምርኣየ ንዓይ ብጣዕሚ ካልኣይ ናጽነት ኤርትራ ኮይኑ ንዓይ ይስምዓኒ። እንተ ዘይንብገስ ኣብዚ ኣይምበጻሕናን። ካብኡ ብምቕጻል ጀጋኑ ኣንስቲ ዓዲ ኮሎም መሸምዐን ሕየን፣ ስርጉፈአን ሕየን፣ ቅጨአን ሕየን፣ ሻሂአን ሕየን፣ ስወአን ሕየን ኣብዚ ጽርግያ ዝገበሮ ኣስተዋጽኦ ማእለያ የብሉን። ብኸምዚ ኢልካ እውን ክትገልጾ ኣይትኽእልን ኢኻ። ጽቡቕ ኣቦታት፣ ይሕዋት፣ ጽቡቕ ብሓድነት ተሰሪሑ፣ ኣዴታት ቀጨጩ፣ ሻሂ፣ ስዋ፣ ጣይታ፣ ጸብሒ ሒዝና ደድሕሪኦም። ጽቡቕ ዓዲ ኮሎም ብሓድነት ሰሪሕናዮ። ጽርግያና ክርካሕ ነይሩ። ሕጂ ካብ ከትራማ ዝበልጽ ኮይኑ ጽቡቕ ርኢና ኣለና፣ ተሓጒስና ኣለና። በርከት ከስዔና፣ በርከት ኣሕዋትና ተሓባቢሮም መንግስትናን ኮይኖም እዚ ኩሉ ጽቡቕ ርኢናዮ ዘለና ምሉእ ፍጹም ሓጎስ ግበሮ፣ ተሓጒስና ኣለና። ወድሓንኩም። ወናም እንተሎ፣ ወናም እንተሎ፣ ተለዓል በሎ። ዓዲ ኮሎም ሓንቲ ካብ ምምሕዳር ከባቢ ሰረጀቓ እያ። ልዕሊ 682 ስድራ ብትንፋስ ኣስታት 2005 ነበርቲ ኣለዋ። ኣብ ዝሓለፈ ናይ ናጽነት ግዜ ኣብ መዳይ ማሕበራዊ ኣገልግሎት ደሓን ዝኾነ ገስጋስ ምዕባለ ክተርኢ ጸኒሓ። ቀረብ ዝስተ ጽሩይ ማይ፣ ኣገልግሎት ኤሌክትሪክ ወይ ቀረብ መብራህትን ካልእን ረኺባ። ሳላ እዞም ብሩኻት ደቅና መስዋእቲ ከፊሎም እዞም ጀጋኑ ደቅና ዘምጽእዋ ሓራ መሬትና ኣብ ገዛና ማይ ንሰቲ ኣለና። ሕጂ እውን ሙሉእ ተስፋ ኣለና ኣብ ገገዛና ክኣትወና ንጽበ። ብዛዕባ ብርሃን ከኣ ኣሕና ብርሃን ረኺብና፣ ልቺ ረኺብና፣ ካብ ጋዝ ዝነበረ ወረ ናይ ላምባ ተሰኣና ዕንጨቲ ጌርና ነብርህ ኔርና። እቲ ቀደም ደኣ እሞ እንታይ ኢልካ ክሕሰብ ናይ ቀደም። ሕጂ ግን ሳላ እዞም ብሩኻት ደቅና ኣብ ደለናዮ መብራህቲ ረኺብና፣ ማይ ረኺብና፣ ጽርግያ ረኺብና። ሕጂ ከኣ ተሪፉ ዘሎ ዕማማት ኣጆኹም ንብሎም፣ ኣጆና፣ ኣጆኹም፣ ኣጆና፣ ኣጆኹም ንብሎም እዞም ጀጋኑ ደቂ ዓድና። ብዘይካዚ፣ ካብ ቅድመ ትምህርቲ ክሳብ መባእታ ቤት ትምህርቲ ተስተምህር ቤት ትምህርቲ ተሰሪሕላ። ኣብዚ ዝሓለፈ መዋእል፣ እታ ካብ ጸሊም ጽርግያ መንገዲ ኣስመራ ከረን ንውሽጢ ኣትያ እትርከብ ዓዲ ኮሎም፣ ከቢድ ናይ መጓዓዝያ ሽግር ነበራ። እቲ ዘይምቹእ ቅርጺ መሬት ይትረፍ ንመኪና፣ ንሰብ እውን ኣሸጋሪ ነበረ። ክረምቲ መጸ፣ ብዝናብ ዝበሕጎግ መንገዲ እውን ካብ ዓመት ናብ ዓመት ነቲ ሽግር ኣባእሶ። ጽርግያ ናይ ዓዲ ኮሎም ኣዝዩ ሕማቕ ነይሩ። ኣዝዩ ሕማቕ ነይሩ። እቲ መሕመቒ ኸኣ እንታይ እዩ? ዓቕሚ ኣይነበረን። ንመንግስትና ኸኣ ነሸግሮ ኣይደለናን። ካልእ ስለ ዝገፍሖ። እቶም ኣብዚ ዘለና ኸኣ መዓልታዊ ኣብ ሰሙን ቀዳም ቀዳም ምትዕርራይ ነይሩ። እቲ ምትዕርራይ ግን መሰረት ዘለዎ ኣይኮነን። ካብ ዝዕረስ ዝበላሾ ይበዝሕ። ብፍላይ ማይ እንተመጺኡ፣ ሎሚ ከተዕርዮ ኢልካ ጽባሕ ይበላሾ። ሕጂ እቲ ጉልበት ይሃልኽ። እቲ ስራሕ ጽቡቕ ኣይከይድን። እቲ ድኽመት ኣዝዩ ዓብዪ ነይሩ። ብዝኾነ ግን ሎሚ ተደቢስና፣ ሎሚ ተኻሒስና። መጀመርያ ክንጅምር ከለና፣ ኣመሓዳሪ ዞባ ሰረጀቓሲ ብጽፍርኹም፣ ብዛባኹም፣ ባዕልኹም ኢኹም ምሰለና፣ ኣጆኹም ምሰለና። ንሕና ከኣኒ ብኡ ተበጊስና፣ ብውሑድ ገንዘብ ኢና፣ ብገንዘብ ኣይኮናን ጀሚርና፣ ብናይ መንፈስ፣ ብናይ ሕልና፣ ብናይ ሞራል ኢና ጀሚርና። ኣብዚ ብምብጻሕና ግና ዕድለኛታት ኢና። ደቅና ኣብዛ ዓዲ ዘለዉ ሰብኣይ ይኹን ሰበይቲ ይኹን ክንደይ ጻዕሪ፣ ክንደይ ላዕልን ታሕትን ዓመት ምሉእ ተሰሪሑ፣ ንሕና ግን ኣምላኽ ይመስገን ኣብዚ ዘብጽሓና ክብርን ምስጋናን ይኹኖ። ንሕናን መንግስትናን፣ መንግስትና ሒዝና ንሕና ዋላ ሓንቲ ንኸውን የብልናን። እዚ ጽርግያ እዚ ተሰሪሑልና ከማነይ ኣውቶቡስ ተፈቒዳትልና። ቅድሚ ሕጂ ክንደይ ጥንስቲ፣ ክንደይ ሓራስ፣ ክንደይ ቆልዓ ኣብዚኣ ትሪኣ ዘለኻ ጽርግያ ኣብዚኣ ተኻሲስና ኢና ንውዕል ኔርና። ሕጂ ግን ኣምላኽ ይመስገን ሳላቲ ናጽነት፣ ሳላቲ ክብሪ ናይቲ ሃገር ናይ ብሓቂ ንሕና ከኣ ጻማና ተኸፊልና ክንብል ኢና ንኽእል። ሰናይ፣ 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 ሰናይ። ንኹሎም ሓልውለይ ከይገደፍኩ ሓንቲ። ሰናይ ዘበኔ፣ ሰናይ ዘበኔ፣ እንኳን ኣኽመኔ። ሰናይ ዘበኔ፣ ሰናይ ዘበኔ፣ እንኳን ኣኽመኔ። እዛ ስገመይ፣ ወይዛ ስገመይ ረዳኢት። ወይዛ ስገመይ፣ ወይዛ ስገመይ ረዳኢት። ማይ በለ፣ ወድኺ ማይ በለ። ወድኺ ማይ በለ። ማይ በለ፣ ካብ ትሕምስ ዘለ። ካብ ትሕምስ ዘለ። ማይ በለ፣ ወድኺ ማይ በለ። ወድኺ ማይ በለ። ማይ በለ፣ ካብ ትሕምስ ዘለ። ካብ ትሕምስ ዘለ። እዝከረኒ፣ ቅነውደ ኣመት ኣብ ቅርዓት ዓዲ፣ ጓይላ ትጻወት። ብሓባር ምስራሕ ሓደ ካብቲ ብዙሕ ማሕበራዊ ክብርታት ሕብረተሰብ ኤርትራ እዩ። ሓበራዊ ስራሕ ብኣካል፣ ብኣእምሮን ብመንፈስን ኣብ ሓደ ዘስምር ልዑል ሓይሊ ኣለዎ። ንናይ ሓባር ጉዳይ ብማዕርን ብስምረትን ምውሳእ፣ ክንዮ ምዕዛዝ ተሳታፍነት፣ ንኣድማዒ ውጽኢት ዝህልዎ ግደ ብቐሊል ዝልካዕ ኣይኮነን። ክብደት ስራሕ ኣብ ምፍኳስ፣ ንጥፈት ኣብ ምቅልጣፍ፣ ጽፈት ኣብ ምውርጻጽን ቅኑዕ ገምጋም ንምክያድ እውን ኣዝዩ ሓጋዚ እዩ። ነዚ ጸገም እዚ ንምፍታሕ እምበኣር፣ ነበርትን ተወላዶን ሓደ ተበግሶ ከም ዝወስዱ እዮም ዝሕብሩ። ኣዴታት፣ ጥኑሳት፣ ሓራሳት ዘሸግር ዝነበረ መገዲ ኣብዚ ሰዓት እዚ ከምዚ ጌርካ ክትርእዮ ናይ ብሓቂ ሕልናኻ ዘዕግብ እዩ እሞ፣ ሓደ ኣነ ካብ ኣሜሪካ መጽየ ናይ ምሉእ ኤሮጳ ኮይነ ክዛረብ ከማን ኣይክእልን እየ። ካብ ኮነ ግና እንቋዕ ሓጎሰኩም። በዚ ብዓዲ ብኔው ከኣ ብደቅናን ንሕናን ኮይንና ዝጀመርናዮ ኣብዚ ክበጽሕ ከሎሲ ቀሊል ኣይኮነን። ደቅና ኣብ ወጻኢ ዘለኹም መጀመርያ እዞም ኣብ ዘለዉ ኣዴታትን ኣቦታትን እዮም ጀሚሮሞ። ናህና ምግባር ንሕና ሰሪሕና ክንብል ኣይሰራሕናን። ክንዲ ፍረ ማሸላ እዩ እቲ ናህና። ግንከ ኣጆኹም ስለ ዝበሉና፣ ንሕና ከኣ ኣጆኹም ስለ ዝተባሃሃልና፣ ብኹሉ ከኣኒ ተወዲኡልናስ ኣብዚ ከኣ በጺሕና። ተሰሪሑ ኣብዚ ደረጃ እዚ ብምብጽሑ ልዕሊ ዓቕምና ምስጋና ነቕርብ ኣለና። ተሓጉሽና ከኣ እንቋዕ ርኤናኩም፣ እንቋዕ ርኤኹምና። ባይታና ጥጡሕ ምዃኑ ከኣ ኣጋይሽና መስኪርኩምልና። ሳላ ኣብ ከተማ ኣብ ወጻኢ ዘለዉ ደቂ ወጻኢታት ኩሉ እንዳውጽኡ፣ እዝን ከምዝን ተዓዊቱ፣ እዚ ኣብዚ ዘሎ ህዝቢ ትርእዮ ዘለኻ በዓል ነጸላ ከኣ ልዕሊ ዓቕሙ ሰሪሑ። ልዕሊ ዓቕሙ ሰሪሑ። ንዓናን ንዓኽን ዝፈጠራ ኣዴታት እዛ ብርኽቲ ማህፀን ዝገበረኦ ኣበርክቶ ቀሊል ኣይኮነን። ክንምሳሕ ኢልና ክንኣቱ ዝያዳ ኩሉ ክመስገና ግበእ። ኣብ ከተማ ዘለዉ ምስ ናይ ገጠር ኣብ ወጻኢ ዝርከቡ ደቂ ዓዲ ኮሎ ዝተጻዕረ ጻዕሪ ኣብ መደምደምታ በጺሑ እኳ ተበልኩ፣ ገለ ገለ ግን ምናልባት ወዲና ኢልና ክንግምግም ኣይንኽእልን ኢና። ተረፈና ናይ ልምዓት ጉዳይ ኣሎ። ነዚ ክንቅጽል ከኣ ነዞም ደግና ዘለዉ ደቅና ኣሕዋትና ደገ ዘለዉ ንኦም ሒዝና ኢና። ኣጆኹም፣ ኣጀና ብሎም። ኣብ ኤርትራ ሓበራዊ ስራሕ ከም ትውፊት እናተሰጋገረ ኣብ ዝሓለፈ መዋእል ብዝለዓለ ደረጃ ተሰሪሕሉ ኣድማዒ ዓወት ተረኺብሉን እዩ። ሰፋሕቲ ማእቶታዊ ንጥፈታት ኣካል ዕለታዊ ህይወት ዜጋታት ብምቕያሩ፣ ኮማት ዓድታት እውን ነንበይኑ ከባቢ ናይ ምምሕያሽ ብዓቕምኻ ናይ ምምዕባል ስራሕ ይሰላሰል ኣሎ። ሓበራዊ ዕዮ ኣብ ወፈራታት ዘራእትን ዓጺድን፣ ከትርታትን ዛላታትን ምህናጽ፣ ምግራብን ዳግመ ምግራብን፣ ምህናጽን ምጽጋንን ጽርግያታት፣ መደባት ጽሬትን ካልእን ይዕመም ኣሎ። ኣነባበርትን ኮሚተን ሕሉፍን ህልውን ብቓላቶም ይገልጽዎ። ደቅና ሃገር ናብ ምውሓስ ዝነበሩ፣ ኣብ ምክልኻል ዝነበሩ፣ ኣብ ግዜ ዕርፍቶም ሃሞም ቀልቦም ምስ ጽርግያ ናይ ዓዶም ኣብዚ ሕቖኦም ነቕነቕ ስጋዕ ድብል ደናጉላ ተሸኪሞም፣ ሓመድ ተሸኪሞም፣ ክውን ንገብርዎ ነዚ ጽርግያ ዘይገበርዎ ነገር የለን። እዚ ጽርግያ እዚ ብዙሕ ሓጎጽጎጽ ነይርዎ። ኣብ መጀመርታን ኣብ መወዳእታን ግን በቶም ክልተ ኮሚቴ ናይ ጽርግያ ዝዓየይዎ ምስ ኣመሓደርትን ምስ ኣነባበርትን ምስ ስታፋቱን ምስ ዓዲ ምሉእ ሰብኣይ ምስ ሰበይቲ። ሓንቲ ደንጎላ ንኽስከማ ሓደ ሰብ ሰለስተ ሰብ ኮይኖም እዮም ደሰክምዎ። እቲ ኢደይ ዶ ከቕምጦ? ሕጂ ሰለስተ ሰብ ኮይኖም እዮም ደሰክምዎ። እዚ መጥሓን እዚ ተሰኪሞም ግን ነዚ ክውን ገይሮምልና። ክብሪ ስፋሕ መንግስቱ ይባረኽ። ኣምላኽ ይመስገን። ንሕና ጽቡቕ ርኢና፣ ጽቡቕ ሰሚዕና፣ ምሳኹም ጥዕና። ዓድና መሬትና ነቑመልና፣ ክብርን ሞገስን ንስውኣትና፣ ዕድመን ጥዕናን ንጀጋኑና። የቐንየለይ። ማይ በለ፣ ወድኽን ማይ በለ። ማይ በለ፣ ካብቲ ሕፍስ ተለ። እዝከረኒ፣ ቅነውደ ኣመት፣ ኣብ ቅርዓት ዓዲ፣ ጓይላ ትጻወት፣ ዓርኪ ሕልፎት፣ እናደበሉ፣ ኣቶ ወጋሕታ፣ ምልጋስ ክብሉ፣ ማይ በለ፣ ወድኽን ማይ በለ። ማይ በለ፣ ካብቲ ሕፍስ ተለ። ማይ በለ፣ ወድኽን ማይ በለ። ማይ በለ፣ ካብቲ ሕፍስ ተለ። እዚኣቶም ገቢዖም ዝቡ እዝጊ ዝሃቦም እዚኣቶም ግዒተን ዝባጠስ ምድሪተ እዚኣቶም ገቢዖም ዝቡ እዝጊ ዝሃቦም እዚኣቶም። ውዳበ ሓይሊ እዩ። ዘይተወደበ ዓቕሚ ዕቤት ቀጻልነት ሓይልን ክፈጥርን ከቶ ኣይክእልን። ውዳበ ዓቕምታትን ጸጋታትን ንዝተተለሙ ሃገራዊ ዕላማታት ተጨባጢ ንምግባር ቀንዲ ስትራቴጂያዊ ወይ ኣገባብ ኮይኑ ካብ ዝቕጽል ነዊሕ ዘመናት ኣቑጺሩ ኣሎ። ውዳበ ዓቕሚ ሰብ፣ ናይ ዕላማን ኣተሓሳስባን ሓድነት ኣብ ምስራጽን ሃገራዊ ራእን ሓበራዊ ረብሓታትን ንምጭባጥን ምርግጋጽን ፍቱን ኣድማዒ መሳርሒ እዩ። ኣብ ስነ ስርዓት ምረቓ ናይቲ ጽርግያ ዝተረኽበ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ንተሳተፍቲ ናይቲ ጽምብል ከምዚ ዝስዕብ ቃል ኣስሚዑ። ሕጂ ምናልባት ብዙሕ ክግበር ዝከኣል ነገር ከም ዘሎ ርዱእ እዩ። ግን እንድሕሪ ተሓባቢርካ፣ እንድሕሪ ብሓደ ሰሪሕኻ፣ እንድሕሪ ተሳኒኻ ዘይብጻሕ ነገር የለን። ሕጂ ድሕሪ እዛ ጽርግያ እዚኣ ትመጽእ ካልእ ዓባይ ዕማም ዲጋ ምስራሕ እዩ። ምኽንያቱ እዚ ጽርግያ እዚ ተሰሪሑ ነቲ ዘፍረኻዮ ኣብ ዕዳጋ ምውራድ ሓደ መሰረታዊ ስራሕ እዩ ክኸውን። ሕጂ እቲ ዓዲ ከም ቀደማ ተሓባቢራ ዲጋ ትሰርሓሉ ኩነታት ክትፈጥር ክትክእል ኣለዋ። ብዝከኣል መጠን ከኣ ምስቶም ዝምልከቶም ኣካላት ናይ መንግስቲ ናይ ንማይ ንዲጋ ዝምልከት ምርድዳእ ክንገብር ክንፍትን ኢና። ጽርግያ ተሰሪሑ እንድሕሪ እቶታውነት ደየብጽሕ ኮይኑ፣ ጽርግያ ተሰሪሑ ምጉዕዓዝ ደየሳልጥ እንድሕር ኮይኑ ትርጉም የብሉን። ስለዚ ዜርና ዜርና እቲ ናይ መወዳእታ ሸቶ ክንበጽሕ፣ ቁጠባዊ ምዕባለ ናይዚ ከባቢና ምድንፋዕ ስለ ዝኸውን፣ ሕጂ እውን ከይተሓለልኩም ኣብዚ ክመጽእ ዝኽእል ስራሕ ክትተሓባበሩ ኣጥቢቐ ይላቦ። ምኽንያቱ ርእሲ ኩሉ ቁጠባዊ ምዕባለ ለውጢ ኣብቲ ሕብረተሰብ ምግባር ስለ ዝኸውን፣ መነባብሮ ምቕያር ስለ ዝኸውን፣ ተሪርና ተቢዕና ክንሰርሓሉ ዘለና እዩ። መሰረታዊ ኸኣ ሓድነት፣ ምትሕልላይ፣ ምውህሃድ፣ ብሓባር ምስራሕ ስለ ዝኸውን፣ እዚኣ ኸኣ ኣጥቢቕኩም ክትሰርሑላ ይላቦ። የቐንየለይ። ዓወት ንሓፋሽ። እዚ ስራሕ እዚ ንኽዕመም፣ ንኽፍጸም ዝመደቡ ኣሕዋት፣ መንግስታዊ ስርሖም ምሉእ መዓልቲ ክሰርሑ ውዒሎም፣ ምሸት ኣብ መደቀሶም ምስ ከዱ ኸኣ፣ ነዚ ክውድቡ ኣብ ከተማ ዝርከቡ ኮሚቴ፣ ኣብዛ ዓዲ ዝነብሩ ኮሚቴ ናይዚ ጽርግያ፣ ብሕጽር ዝበለ ቃላተይ ከመስግኖም ይፈቱ። መንግስቲ ማሕበራዊ ኣገልግሎት ናብ ኩሉ ንምብጻሕ ከየባተኸን ከይተሓለለን ይሰርሕ ኣሎ። ካብ ግዜ ናብ ግዜ፣ ካብ መድረኽ ናብ መድረኽ ከኣ ነቲ ዝተርፍ ከማልእ ኣብ ምስራሕ ይርከብ። ኣብ ምዕቃብ ማይን ሓመድን ኣተኪሩ ደሊብዎ ዘሎ ተመክሮ እውን ዘተባብዕ እዩ። ናብ ኩሉ ከባቢታት ብዝዘርግሖ ትሕተ ቅርጺ ናይ መጓዓዝያ ሽግራት ኣብ ምፍታሕ ይርከብ። ህዝቢ እውን ተወሃሂዱ ከባቢኡ ንምዕቃብ ሓያል ጻዕሪ የካይድ ኣሎ። እቲ ብተበግሶ ህዝቢ ዝሰላሰል ዘሎ ዝተፈላለየ ንጥፈታት ከኣ ኣብ ምምሕያሽ ህይወት ዜጋታት ዓቢ ለውጢ ኣብ ምፍጣር ይርከብ። ኣብ ስነ ስርዓት መመረቕታ ጽርግያ ዓዲ ኮሎም ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ነዚ ሓቅታት እዩ ዝደግም። መንግስቲ ኤርትራ ርሑቕ ገጠራት ምስ ከተማታትን ሓውሲ ከተማታትን ዘለወን ናይ ማሕበራዊ ኣገልግሎታት ፍልልይ ንምጽባብ ዘካይዶ ጻዕሪ ሓደ ካብ ቀዳምነታቱ ምዃኑ ኩላትና እንግንዘቦ ሓቂ እዩ። ስለ ዝኾነ ድማ ዞባ ማእከልን ምምሕዳር ንዞባ ሰረጀቓን እውን ነዚ ዕላማ እዚ ኣብ ግብሪ ንምውዓል ኣብ ዘካይዶ ጻዕሪ ዓዲ ኮሎም ተጠቃሚ ናይዚ ኮይኑ ኣቐዲሙ እኳ እንተዘይተወዓወዐ ጽሩይ ማይ፣ ኤሌክትሪክሲቲ፣ መዋእለ ህጻናት፣ መባእታ ቤት ትምህርቲ ዘለዎን ክጥቀም ዝጸንሐን ዓዲ እዩ። ዝኸበርኩምን ዝኸበርክንን፣ ነዚ ክብ ኢሉ ዝተገልጸ ማሕበራዊ ኣገልግሎታት ከም መትኒ ኮይኑ ዘንቀሳቕሶ ድማ መራኸቢ መስመር ስለ ዝኾነ፣ ህዝቢ ዓዲ ኮሎም ኣብ ውሽጥን ኣብ ወጻእን ዝነኣድ ተበግሶ ብምውሳድ፣ ብገንዘብን ጉልበትን ነቲ ዘይጥጡሕ ዝነበረ ናይ ሓመድ ጽርግያ ኣገዳስነቱ ብምርኣይ ብዝጸጥሐ ኣገባብ ክውን ገይሮም። ዮሃና እብል። እዚ ጽርግያ እዚ ኣብ ምስላጥ ማሕበራዊ ኣገልግሎታት ዘለዎ ኣገዳስነት ልዑል ኮይኑ፣ ብፍላይ ኣብ ድሕነት ኣደን ህፃንን ቅልጡፍ ሓገዝ ክረኽባ ክሕግዘና እዩ። ህዝቢ እንተተወዲቡ ብሉፅ ስራሕ ክሰርሕ ዝእግሞ የለን። እዚ ፅርግያ እዚ ድማ ክውን ኮይኑ ኣሎ። ካብ ምስራሕ ንላዕሊ ዝኸበደ ምዕቃብ ስለ ዝኾነ ኣብ ምዕቃቡ ልዑል ምክትታል ክግበረሉ ይላቦ። ዝኸበርኩምን ዝኸበርክንን፣ መመረቕታ ፅርግያ ዓዲ ኮሎም ናይ ኩሉ ማሕበራዊ ኣገልግሎታት ኣጠቓሊሉ ከዘኻኽር ስለ ዝኸኣለ ነዚ መመረቕታ ዝወደቡ ምስጋና ይብፅሓዮም። ምምሕዳር ዓዲ ኮሎም ተሪፎ ዘሎ ልምዓት ሕርሻ ናብ ዘመናዊ ልምዓት መስኖ ንምቕያር፣ መተካእታ ናይዚ ዘየድንዐ ዲጋ ካልእ ምስራሕ፣ ገና ዘይተወድአ መፅናዕቲ መሬት ጤሳ ምውዳእ እዩ እሞ፣ እዚ እውን ቀዳምነታት መንግስቲ እዩ። ሕጂ እውን ህዝቢ ዓዲ ኮሎም ኣብ ውሽጥና ደገን ውዳቤኹም ክዓቢ ምዝኻር ከም ዘየድልዮ እናዘኻኸርኩ፣ ምምሕዳር ንዞባ ድማ ኣብ ጎንኹም ምህላው ከም ዘይፍለየኩም ደጊመ የረጋግፀልኩም። ኣብ መደምደምታ፣ ነዚ ፅርግያ እዚ ክውን ንክኸውን ብኩሉ ብዙሕ ዝሓገዙና ክፍሊ ህንፃዊ ልምዓት ዞባ ማእከል፣ ካልኦት ኣካላት መንግስትን እናመስገንኩ፣ ነዚ ሎሚ መዓልቲ ክውን ክኸውን ብገንዘብ ጉልበት ዝሓገዙን ነዚ እንግዶ እዚ ዘማዕረጋ ደቂ ኣንስትዮ ድማ ብፍላይ ልዑል ምስጋና ይብፃሕኩም። ማይ በለ፣ ወድኽ ማይ በለ፣ ማይ በለ፣ ካብ ትሕፍስ ዘለ፣ ማይ በለ፣ ወድኽን ማይ በለ፣ ማይ በለ፣ ካብ ትሕፍስ ዘለ፣ እዚኣቶም ገሚዖም ዝቡ እዝግዛቦ፣ እዚኣቶም። ጽርግያ ኣብ ማሕበራዊ ኣገልግሎት ናይ ሞተር ግደ እዩ ዝጻወት። ዘይጥጡሕ መንገዲ ዓንቃፊ ጉዕዞ እዩ። እቲ ሓጺር ርሕቀት እውን ነቲ ጉዕዞ የናውሖ። ናይ ሰዓታት መንገዲ ማኪና ብእግሪ ናይ መዓልታት ክቕየር ይኽእል። ሽግር ጽርግያን መጓዓዝያን ኣብ ንህጹጽ እዋን ሓደጋን ክብደቱን መሊሱ እዩ ዝብእስ። ብሰንኪ ዘይጥጡሕ መንገዲ ኣዴታት ብሓፈሻ ነፍሰ ጾራት ኣደ ቆልዑን ኣደራዕ ሽግር ይሰግራ ምንባረን ይዝክራ። ቀደም ብቃሬዛ ጼርናዮም ኢና ንኸይድ። ሰብኣይ ድሓመመ፣ ሰበይቲ ሕርሰ ተታሕዘት፣ እሂ መገዲ ስለ ዘይነበሮ ጽርግያ። ሕጂ ግን ደቅና ወሊድና፣ እዞም ንፉዓት ጀጋኑ ደቂ ዓዲ ኮሎም ከዓ ጽርግያና ሰሪሖምልና። ታክሲ ተደሌና ሕራይ፣ ኣውቶቡስ ተደሌና ሕራይ። እሂ መገዲ ስለ ተጸርገ፣ ጽርግያ ስለ ተዓረየ፣ ስለ ተሰርሐ፣ ኣሒና ወሰን የብሉን። ብዛዕባ ደቅና ገይሮሞ ዘለዉ ኣበርክቶ ሓጎስና ወሰን የብሉን። ጽርግያ ቀደም ከውሒ እዩ ነይሩ፣ ጎቦታት እዩ ነይሩ። ሓራስ እንተልካ መንኪና ትስእን፣ ጥንስቲ እንተልካ መንኪና ትስእን፣ ሕሙም እንተልካ ንእስቢዳለ ድኸይድ መንኪና ትስእን። ሕጂ ግን ኣብ ሰዓት እዚ ከምቲ መንግስትና ናጽነት ተሓጎስናዮ ተሓጉሽና። ሳላ ደቅና፣ ሳላ መንግስትና ኣስመራን ዓድን ስለ ተሓባበረ ሙሉእ ሓጎስ። ጥንስትና ብመንኪና ትኸይድ፣ ሓራስና ብመንኪና ትምለስ፣ ሕሙምና ብመንኪና ኸይድ፣ ሙሉእ ሓጎስ እዩ ዘለና። ሓራ ሰሪርና ካብ ዓድና ነስመራ፣ ካብ ኣስመራ ንዓድና ቀሲልና ተሓጉሽና። ጽቡቕ መፍትሕ እምበር ተሓጒስና፣ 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 ተሓጎሱ። ቅስንትን ሕጉስትን ትግበራ ሃገርና። ኣብዚ ወፈራ እዚ ነፍሲ ወከፍ ተወላዲ ናተይ ዝብሎ ኣበርክቶ እዩ ገይሩ። ኣብ ወጻኢ ሃገር ዝቕመጡ ተወላዶ ብሞራል፣ ብንዋትን ገንዘብን ደጊፎም። ስራሕ ጀሚሩ ክሳብ ዝዛዝም ተኸታቲሎምን ብዛዕባ እዚ ኣመልኪቶም ኮሚቴ ዓዲ። ህንጻ ጽርግያ ዓዲ ኮሎም ብክኢላታት ዳህሳስ ብምክያድን ፍቓድ ብምርካብን ተጀሚሩ። ስራሕ ንምስላጥ ብተወለድቲ ዓዲ ኮሎም ኣስተዋጽኦ ክግበር ምእንቲ ንነበርቲ ዓድን ከተማን ዘሳትፍ ብተደጋጋሚ ናይ ሓባር ኣኼባ ተኻይዱ። ኣብ ወጻኢ ንዝርከቡ ተወለድቲ ዓዲ ኮሎም ዲያስፖራ ብዝተፈላለየ ኣገባብ ቀጻሊ ሓበሬታ ተወሃሂዶም ኣበርክቶ ክገብሩ ለበዋ ተባሂሉ። ተሳተፍቲ ናይዚ ዕዙዝ ተሳትፎ ሓድነት መበገሲ ትስፉ መጻእን ዝኾንኩም ተወለድትን ዝነኣድ ምትሕብባር ንዘበርከትኩም ተወከልቲ መንግስትን ነመስግን። ሓለፋ ኩሉ ንኣበርክቶ ደቂ ኣንስትዮን መንእሰያትን ህጻናትን ልዑል ምስጋናይ የቕርበልኩም። ነዚ ተሃኒጹ ዘሎ ከም መበገሲ ናብ ልዑል ልምዓታዊ መደብ መሰረት ምግባር ናብቲ ኣብ ዝመጽእ ተወጢኑ ዘሎ ሓደ ምህናጽ መኣከቢ ኣዳራሽ፣ ምህናጽ ቀጽርታት መባእታን መዋእለ ህጻናትን ቤት ትምህርትታት፣ ካልኣይ፣ ኣብ መንእሰያትን ህጻናትን ዘተኮረ ማእከል መንእሰያትን ኣብ ፍልጠት ሓጋዚ ዝኾነ ናይ ኩሉና ተሳትፎ ኣድላይ ምዃኑ ብምሕጻን፣ ነቶም ደው ኢልና ኮነ ደቂስና ነስተማቕሮ ዘለና ሰላም ዘረከቡና ብልምዓታዊ መደባትና ይደበሱ ብምባል ሓሳበይ ብምድምዳም፣ ዘለኣለማዊ ዝኽርን ክብርን ንሰማእታትና፣ ዓወት ንሓፋሽ። ስለዚ ብዙሕ ልምዓት ንሕና ዘተኣታተናዮ ኣሎ። ንኣብነት ክልተ ቤት ትምህርትታት ንኻንሸሎ ዝኸውን ንእማን ምስዚ ናይ ጽርግያ ከባቢ 80 ቪያጆ ዝኸውን ኣራጊፍና ፎንዲሴኖ ኩዒትናሉ ኣለና። እዚ ህዝቢ እውን ኣብ ጸሓይ ኣብ ማይ ንኾይኑ እዩ ኣኼብኡ ዘካይድ። ንዕኡ ዝኸውን እውን ሓደ ዓብዪ ስተጅ ወይ ከዓ ስታድዮም ነቲ ህዝቢ መእከቢ ሜዳ ጸሪግናሉ እማን ኣራጊፍናሉ ኣለና። ተወሳኺ ናይ ማይ፣ ኣሕምልቲ ሓጋይ ከመይ ገይሩ ከም ዝበልዕ፣ እዚ ዓዲ ኣብ መገዲ ስለ ዘሎ፣ ኩሉ ህዝቢ ተወላዲ ዓዲ ኮሎም፣ ግዱስ ኣካላት መንግስትን ነዚ ጉዳይ እዚ ኣብ ጎንና ኮይኖም እቲ ዝመጽእ ልምዓት ካብዚ ንላዕሊ ብሓንሳእ ክንዋጻእ ተስፋ ገብር። ምጅማር ጽቡቕ እዩ፣ ምቕጻል ግን ዝበለጸ እዩ ዝበሃል። ካብ ምህናጽ ምዕቃብ ከም ዝኸብድ ዝተፈልጠ ሓቂ እዩ። እዚ ተሃኒጹ ዘሎን ኣተስፋውን ስራሕ ነዊሕ ዕድመ ወኒኑ ክቕጽል ምእንቲ ምዕቃብን ምንክንኻንን ከም ዘድሊ እውን ርዱእ እዩ። ነፍሲ ወከፍ ሰብ ግቡእ እንተ ደኣ ፈጺሙ፣ ድምር እኩብ ጽቡቕ ነገራት ኣብ መወዳእታ ዓወት ዝፈጥር። ስራሕ ኣበይ ኣለኻ? ምሳኻ። እንታይ እዩ ስንቅኻ? ንስኻ ስለ ዝኾነ። ነፍሲ ወከፍ ዜጋ ከምቲ ኣብ ምስራሕ ዘርእዮ ትግሃትን ተወፋይነትን ኣብ ምዕቃቡን ዘይሕለል ጻዕርታት ከካይድ ለበዋ ዘድልዮ ኣይኮነን። እታ ቀንዲ ኣርእስቲ እያ እዚኣ። ሕጂ ንሓደ ነገር ናይ ዝገዛእካዮ ናይ ዝሸመትካዮ ኣይኮነን፣ ኣብ ምዕቃቡ እዩ። ሕጂ እዚ ጽርግያ እዚ ንሕና እንታይ ኣለና፣ እዞም ኮሚቴ ዘለና፣ ስጋዕቲ ዘለና፣ ብግቡእ ኢና ንከታተሎ። ንኣሽቱ ዓቕምታት ብውሑድ ዝበለ ጉልበት ነፍረሉ፣ ዕብይ ዝበለ ኣብ ክረምቲ ገለ ነገር ስክፍታ ተገናኻ ብህዝቢ ንዕቅቦ። ዝያዳ ከኣኒ ኣብታ ወርሒ፣ ሰለስተ ወርሒ ናይ ክረምቲ፣ ቆምቲ ክልተ ሰባት ወርሓዊ ካብ ዓዲ ዝኽፈሉ ጌርና፣ ነታ ጽርግያ ከምዚ ናይ ቀደም ናይ ጎደና ሓለውቲ ንብሎም፣ ናይ ጽርግያ ሓለውቲ ኣለውና። መዓልታዊ ከኣኒ 30 መዓልቲ ኣልጊቦም ይወፍርዋ። ኣለና። ሓለፍቲ ኣለውና ክልተ። እቶም ክልተ ሓለፍቲ እነጥቆ ማእቶት ገይሮም እዕርይዎ። ካይንጓስስ ማል ንጥንቀቕ፣ ማል ከይሃስዮ ንጥንቀቕ፣ ድሕሪ ሃስዮኖ ኸዓ ንዕርዮ። ክንዕርዮ ድልዋት ኣለና። ንዑ ነቲ ተባላሸወ ጽባሕ ጽባሕ ኢና ንዕርዮ። ሕጂ ከማን ክንዕርዮ ተስፋ ኣለና። ድልዋት ከኣ ኢና ክንዕርዮ። ምኽንያቱ ክንደይ ሚልዮናት ፈሲስዎ። ክንደይ ሚልዮናት ስለ ዝፈሰሶ፣ እዚ ሚልዮናት ዝፈሰሶ። እንታይ ፈሲስዎ? ንምንታይ? ንጽርግያ ድዩ? ለጾባ ጽርግያ ድዩ? ንጽርግያ፣ ጽርግያ። ዝፈሰሶ ሕጂ ከኣ ክንዕቅቦ ንደሊ ኢና። እዚ ተጀሚሩ ዘሎ ኩሉ ግዜ ምጽጋን የድልዮ። ኩሉ ግዜ ክረምቲ ክመጽእ ከሎ ደድሕሪኡ እንዳመጻኻ ምስ ማይ ናይ ዓድና ኩሉ ግዜ እኹል ኣይተዓረን። መጀመርያ ደኣ ኮይኑ ዘሎ እምበር መወዳእታ ኣይኮነን። ግን ኩሉ ግዜ ኣውቶቡስ ክትኣቱ ኮይና፣ ሓራስ ክትኣቱ ተኾይና፣ ጥንስቲ ከኣ ክትድይብ ተኾይና፣ ንሸረጃኣ ገጻሲ ኩሉ ግዜ ናይ ጸገና ክግበር ኣለዎ። ቀጻልነት ንኽህልዎ እዞም ክልተ ኮሚተ ጽርግያ ወጺኦም ዘለዉ እሶም ዝመርሑና ተማእዚዝና ደድልዮ ነቲ ጽርግያ ኣሕና እውን ኣብ ጎኖም ኮይንና ክንምልእ ሓሳባቶም ክንቅበል ገንዘብ ድዩ ክንከፍል ካልእ ቦራድ ዲና ከነዕውቶም ሂብናዮም ኣለና። ክቕጽል እዩ። ብሓለዋ ከኣ ክንሕዞ ኢና። እዚ ጽርግያ እዚ ንዓይ ሕጂ ነዚ ሕጂ ዘሎ ጥራሕ ዘይኮነ ንመጽእ ወለዶ ነዊሕ ትሕቲ ቅርጺ ዝሓዘ፣ ቢንቶታቱ ገሊኡ ኣዝዩ ንነዊሕ ዝኸይድ ስለ ተሰሪሑ ዘሎ ንመጽእ ወለዶ ንሕና ነዞም ደቅናን ደቂ ደቅናን ዝመጹ ጽቡቕ መንጸፍ ገዲፍናሎም ዝያዳ ከኣ ድሕሪኡ ንሶም ብቕጥራን ገይሮም ክልብጥዎ ኣብ ዝለዓለ ጥርዚ ክበጽሕ ተስፋ ገብር። ብወገነይ ግን ኣዝየ ሕጉስ ካልኣይ ናጽነት እየ ደጊመ ክብለካ ዝኽእል ናይ ዓዲ ኮሎም። ሰላም።